سلام تخطاتلتنا الشانل كمي كان يكون كمي تخونو سناي كتكون من يوتيو لومون حنتا قداسيت فيديو نقولنا خطا منا تخيل يا زبلكو عايز غريب اللغو لو من ريو استنبار مبزحت جزي ابز معبول عالم بفلا يفسد زلنا حبشا فلاي ما يرتراين حضاراتنا ازيو صبو كم زي اللي اب حضاراتنا بزح صقمات كم زلنا يزربيو كل سبون بزعبو يزاربيو حنت زين زاربلا كن سلمنتاي كم خوينو كون كل كلاي دما مقاس إنا حدار كنقبر زلنا مقاس يخي بتخكل نحدار ريد زلخي مقاس يخا بتخكل نحدار ريد وخين كخم زلخا بخمي كختفل تخل ويدما بخمي نحدار دلو كم زي كونكا ويدلو تخم زي كونكي كتفل تتخلي خد حبرنا تخل حنتا قداسيت فيديو قريبا لهم أقدس تشوعات بتاعت كنرينا ملكتات كنبلن نغلينا نفس فكفنت بدما داغما قمت مس نفسنا كنمرامر مس سب مس محازوتنا مس عروتنا كنمرامر يبلي لهم بيتسبنا سدرا بيتنا تمرعوا خبلنا غوليوم نحنا قن نفسنا ريد لنا لنا يبلان بزن حجن خدن زلنا نتبتات كنفلت نخل كالاي دما ولا مس مصامتنا مس افكارينا كنمرعو نحسبت لنا بحق لينا بحسابنا وبصحنا زلنا ويس بسمعي تدفافينا هنا نخي زلنا نخت حجزنا عبايا رشتقت كون تخيليا كسام مود داتا تخطاتلوا أقدس بتقدم اللوا كم مجمريا دما نزا فيديو لايك جبرولا نتا لايك دلا تحتي كم دما سبسكرايب تزي غيركم أبز كوميونيتي ناتي join كتجبري عدمكم. Let's get started to the point now. So 7 clear signs you're not ready to get married. شو حتى قدس ملكتات نحدار نمرعى دلوتي خمزي كونكي دلو كمزي كونكا زعبراكا يبلنا. Number 1, wedding versus marriage mistakes. أمونغو مرعان أمونغو حدارن زلو فللي زي مفلات ويدما قوير ديت مهلاو. انتهي مالتنا يو مرعا حدار كلتنا نبينيو نحنا مبزحتو حدي مثلنا مرعا اتا معالتي قال كدان زسرولو تورايز قبرولو ألاتيو زقلت حدار دحريوز مات دحريوز الصعب نوح قعزيو سلازي نمرعاتي خد قرار بزلخي ويس نحدار ازيا فلالي خام مفلات اقداسي مبزحت السب مرعا نمرعا خدالو بزع نجر كحاسب كم زلو يفلت نحدار قن كسع كندو كم زليو ايفلتنيو ويسو عللونيو بوغن دك نستي عجي بزح غزي نتا معالت مرعا زقبر امبر دحرت مرعا زسعب صقمات بزح ابز غزي زي بعمقط يحسبلونيو مخنياتو انداتس واي مرعا تغيرو او وشت عامت كلت عامت بزح فلليات زقاطم زلو نتا معالت مرعا نتا معالت هوي هويتان تزي كينو كينوز تأمته غعزو بزح سيل كم زي قبرن بزعبو بزح حسابات كم زي قبرنا يخات فلت مالتيو سلازي معالت مرعاخي تحسبلو معالت مرعاخي نتا فيلو اي تحسب نبل اي كنا نزلنا كابونو لعلقن اتقعزو دحريو زلو دحرتا مرعا سبات تاقعم ساعسيعم بلعم ستيوم مسكدو اتعدان نسخميهم مكفلوه اتكله طريت نسخميهم تقبروه كم دما دحريو زلو قعزو كله نعاقم يزملكت حرار دما كاويز جمر ابت معالت مرعا زود نجر ايكونن ويمستم كالوت او تخفلوهم كفيلكم تودوا ايكونن. How about using wedding proposal to solve a major crisis in a relationship? كم دما حدار معاس يقبر بزح غزي وي مرعان من تايل كاي يقبر مسلكم حدا عبث للي بأسدي صقما بتفقر مسقاتمه نعون مفتح تباهلكا مرعا تقبر. This is a very dangerous mistake. حدا عبي حدقنيا جيجايو زعجنت عينت جيجا كون خل سحتت ويد ما زموت كون خل تودي مسكال زيرو ويتاقال مسكال زورت نعون مفتح تباهلو كمرعا وكي وي كمرعا وكايا زبل قال كما تخل كمون حدا عبي بأسي زي السحاب كنتات مستفتري فللي نخيقاتم بمرعا كتحويهم فتان unplanned pregnancy زي تمدبه زي حسب كيات انسم سقاتمه نعو كتحويلكا أمرعا تبتب ازيوم صقما زياتهم نفسهم زخالو قداياتهم نفسهم زخالة فتح دما يزد اليوم بمرعا شفينكايهم كتحلف تفتينكا طبعا نقوه نابز قدد عزقتي كتعطيخا ازوم صقمات زياتهم مجمريا تزاتيخا تزاريبكا كتفتحهم علكا دحري مرعا قبر نزيوم بدبدبو بمرعا كشفنهم تفتينكا جن اتمرعا بزح قرصل سلزلوه صباحنا يتمرعا كالي صقمات كفتر كم زغل كنفلت على الناس قطر حدا قطر غلطه you haven't found
your path ሓደ ካብቶም ክልተ ወይ ድማ ክልቲኦም ተገደደ ዝኸፍአ ድማ ክልቲኦም ወይ ሓዲኦም መንገዱ ዘይፈለጠ ምስ ዝኸውን ሕጂ ብዙሕ ግዜ ትረአ ጌጋ እውን እያ ብፍላይ ኣብዚ ሕጂ ዘሎ እዋን ማለት እዩ if one of you doesn't know what or who they want to be when they grow up ሓደ ካብቶም መጻምቲ መን ምዃኑ እንታይ ክገብር ከም ዝደላ ብሂወት ናበይ ዝኸይድ ዘሎ እንታይ ጉዕዞ እንታይ ዕላሙ ዘይፈልጥ እንድሕር ኮይኑ ኣብ ሓዳራትዩ ፀገም ክፈጥር እምበር መፍትሒ ክፈጥር ኣይክእልን እዩ እዚ ሕጂ እንታይ እዩ እቲ ሰብቲ ወይ እታ ሰብትያ ብዛዕባ ሂወታ ዝኾነ ፕላን ዘይብላ እንታይ ክትገብር እያ ትደሊ እንታይ ቀዳምነት ናታ ኣብ ምንታይ እያ ክትዋሳ ትደሊ እንታይ ክገብር ዝደሊ እንድሕር ዘይፈልጥ ኮይኑ ነቲ ምናልባት እቲ ዝገደደ ድማ ክልቲኦም ናበይ ይኸዱ ኣለዉ እንታይ ዕላሞም ዘይፈልጡ እንተኮይኖም and there is a big problem ምክንያቱ ክልቲኦም ኣብ ጉዕዞ ክንፈልጦ ኢና እዮም ክብሉ ኣብቲ ጉዕዞ ምስ ኣተው እቲ መሪፆሞ ዘለዎ ጉዕዞ ንሱ ዘይደልይዎ ምዃኖም እንተፈሊጦም ክረአ ስለዚ ክንጥንቀቕ ክንክእል ኣለና ከይተቐረብካ ናብ ሓዳር ምእታው ኩሉ ግዜ ናብ ዝገደደ ዓዘቕቲ ከምፃና ከም ዝኽእል ከነስተውዕል ክንክእል ኣለና ምክንያቱ ፅባሕ ንግሆ ኣብ ዘይትወፆ ኩነታት በፂሕካ ክትዛረብን ክትበኣስን ካብ ምፍታን ካብ መጀመሪኡ መንገድኻ ምፍላጥ so እንታይ ኢና ንዛረብ ዘለና exactly እዚ if you don't have a skill profession or a job prospect then how are you going to provide or support yourself and the family ንኣብነት ሓደ ንጹር ዝኾነ ሞያ ክእለት ናይ ስራሕ ልምዲ ወይ ናይ ስራሕ መንገዲ ዘይብልካ ወይ ዘይብልክ እንድሕር ኮንኪ ከመይ ጌርኪኺ ወይ ከመይ ጌርካ ኣብቲ ሂወት ኣቲኻ ነፍስኻ ክትክእል ምክንያቱ ንሱ ከምብረኒ ኢልክ ተኣትውዮ ዘለካ ሓዳር ምናልባት ሪስክ ክህልዎ ክእል እዩ ንዓኺ ንሳ ክትሕግዘኒ ኣብኡ ኮይነ መንገደይ ክፈልጥ ኢልካ ተኣትዎ ዘለካ መንገዲ እዚ እውን ሓደገኛ እዩ ምክንያቱ እንተተኻለ ብዝተኻለ መጠን ናብ ሰብ ክንፅጋዕ የብልናን ናብ ነፍስና ክንፅጋዓሉ ንኽእል ኮንፊደንስን ክእለትን ክህልወና ክኽእል ኣለዎ ወይስ እዚ ከምዚ ተጋጢሞ ኣብዚ ከይደ ከምዚ ክገብር ክእል እየ ዝብል ዘተኣማምናና ሕቆ ክህልወና ኣለዎ ናይ ክእለት ናይ ስራሕ ይኹን ተመክሮ ናይ ስራሕ ይኹን ትምህርቲ ይኹን ሞያ ይኹን ገለ ነገር ክንሕዝ ክንክእል ኣለና ነዚ ከይገበረ ዝኣቱ ዘሎ ኣብ ምዝጋሻዊ ሕጂ ዝኸይድ ዘሎ ወላ ነፍቅሮም ወላ ይነፍቅሮም ምክንያቱ ሂወት ጋራንቲ ስለ ዘይብላ ጌጋ ምስ ዘጋጥም ኩሉ ግዜ መንገዲ ክህልወካ ክኽእል ኣለዎ ሓንቲ መንገዲ ከይሓዘ ኣብ ሓዳር ዝኣቱ ንኻልእ ወላ ነቲ መፃምቲ እውን ሓደገኛ ክኸውን ይኽእል እዩ ካልእ መንገዲ ክመርፅ ስለ ዝኽእል ሽዑ ቲፕ ወይ ከዓ ምኽሪ take enough time to build your future first መጀመርያ እኹል ግዜ ወሲድካ መንገድኻን ጉዕዞኻን ኣስተኻኽል ተምሃር ሞያ ውሰድ ዘድልየካ መንገዲ ህነፅ ድሕሪኡ ሓዳርን መርዓን ተርክበሉ ናብ ዝኸደልክ የብሉን ክፅበየካዩ ክፅበየክ እዩ so happy marriages require your intellectual financial and spiritual preparation ሕጉስ ሓዳርን ቅሱን ሓዳርን ኩሉ ግዜ ናይ ኣተሓሳስባኻ ናይ ቁጠባኻ ከምኡ ናይ መንፈሳውን ኣእምሮኣውን ምድላውናትካ የድልየ እዩ ምክንያቱ ሓዳር ፅኢልካ ድቢልካ ተኣትዎ ውሕጅ ኣይኮነን ብዙሕ ምድላዋት ዘድልየ እዩ ነዚ ከይገበርካ እንተመፂኻ እውን ነዚ ተዘይተ እኹል ምድላዋት ዘይገበረ ሰብ ድማ ኣብ ሓዳር ዕዉት ኮይኑ ክወፅእ ዘሎ ተኽእሎ ፀቢብ ኣይከኣልን ይብል የለኹን ተኽእሎ ግን ፀቢብ እዩ ሳልሳይ sexual compatibility እዚኣ ብዙሕ ግዜ ዘይትዝረበላ እያ እንታይ እሳ ድማ ኣብ ፆታዊ ርክብ ከመይ ዓይነት ዕጋበታት ኣለዎም ክልቲኦም ኣብዚ ሕጂ ብዙሕ ግዜ ከምቲ ባህሊ ከምቲ ሃይማኖትና ከይተፋለጥካ ኢኻ ክትምርዖ ዘለካ ከይተራኸብካ ኢኻ ክትምርዖ ዘለካ ነናትኩም ኣረዳድኣ ክህልወኩም ይኽእል ያቡ ብሰንኪ እዚ ፆታዊ ዘይዕጋበት ግን ክንደይ ሓዳራት ከም ዝፈርስ ትፈልጡ ዶ ኣይዝረበሉን እዩ ኣብ ኤርትራ ብነፍሰየ ዝበሃል ዘረባ ነይሩ ምናልባት ትፈልጥዎ ተኮይንኩም ብነፍሰየ ማለት ፆታዊ ዕጋበት የብለይን ማለት እዩ ኣብ ቤት ፍርዲ ድማ ብቐጥታ እዮም ዝፋትሑ ነይሮም ስለዚ እዚ ነገር እዚ ኣገዳሲ ጉዳይ እዩ ምናልባት ብሃይማኖትን ብገለን ተሸፋፊና ንኣትዎ ኣለና ተሓዳር እቲ ዝኸፍአ ግን ተሸፋፊንካ ኣቲኻ ቃል ኪዳን ከተፍርስ ከለኻ እዩ ብኣይ ወገን ኩሉ ዘድሊ ኣማሊእካ ፅኑዕ ቃል ኪዳን ምግባር ዝበለፀ ኮይኑ ይስማዓኒ ወይ ድማ እዚ እንተጋጢሙ እውን ተፃዊርካ ክትከይድ ከም ትኽእል ምስ ነብስኻ ክትዛረብ ኣለካ የስ ቃል ኪዳን ክናስር ከለና ንምዕል ኢና ዝኾነ ዓይነት ኮንዲሽን ክፈትሖ ኣይክንፋታሓን ኢና ኢልካ ትዛረብ ግን ኣብ ሓቂ
ዝበዝሐ ሰብ ክገብሮ ኣይክእልኒ እዩ ናይ ሂወት ሕቶ መስቀል እውን ስለ ዝኾነ ብዙሕ ሓዳራት ብሰንኪ እዚ ይፈርስ እዩ ስለዚ ኩሉ ግዜ ብግልፂ ፆታዊ ርክብ ክዝረብን ክዛተየሉን ዘለካ ዛዕባ እዩ እንታይ ኢና ክንዛረብ ንኽእል ኣብ ፆታዊ ርክብ ንክንደይ ግዜ ክንገብር ንኽእል እንታይ ዓይነት ርክብ ኢና ንደሊ ንኣብነት ክልተና ሓደ ምስ ካልእ እንድሕር ከይዱ እንታይ ከጋጥም እዩ ሓደ ሰብ እንተስሒቱ ግድን ድዩ ተሓዳር ክሳብ ክንደይ እዩ ሃይማኖታት ዝተፈላለየ ደረጃ ኣለዎም ንኣብነት እስላም እንድሕር ኮይኖም እቶም መፃምድቲ እንድሕር ካልኦት ሰበይቲ ክወስኽ ተኮይኑ እንታይ ክትብል ታጓል ክዝረበሉ ኣሎ ዋላ ኣብ ክርስትያን እውን ክንደይ ሰባት ካብ ካልእ ነገርን የጋጥም እዩ ስለዚ እንታይ ካ ክትፃወር ትኽእል እንታይ ካ ክትፃወር ትኽእል ብንጹር ኣብ ሴክስ እውን እንታይ ዓይነት ሴክስ ክንደይ ግዜ ክትራኸብ ትኽእል ከመይ ካ ክትራኸብ ትኽእል ሓደ ብሓደ ክትዛረበሉ ዘይኮነስ ብግልፂ ግን ተዛሪብካሉን ዕሊልካሉን ክትህሉ ክትክእል ኣለካ ከምኡውን ዘሚኻኒ ጠሊምካኒ ማለት እንታይ ማለት እዩ ምስ ካልእ ጓል ምድቃስ ጥራይ ድዩ ምስ ካልእ ወዲ ምድቃስ ጥራይ ድዩ ዋላ ብቻትን ብገለን ምስ ካልእ ሰብ ክትራኸብ ከለካ ከም ጥልመት እዩ ክሕሰብ ብዙሕ ነገራት ኣሎ ኣብ ሴክሹዋል ቶፒክ ስለዚ እዚ እውን ብቐሊሉ ክንዛረበሉ ዘለና ኢና እንተተኻኢሉ እውን ኣብ ፆታዊ ርክብ ትሬኒንግ ዘለና ኣፍልጦ ዘለና ወይ ከዓ ርድኢትና ሓደ ክኸውን ኣሎ ኣብ ሓደ ገፅ ዘለና ሰባት ክንከውን ኣለና ካብ ወፃኢ እቲ ኢልካ ፅባሕ ንጎ ኣይተሰማማዓትንን ኣይዕገበንን ኣይዕገበትንን ኢልካ ቃል ኪዳንን ገለን ኣፍሪስካ ምኻድ ከጋጥም የብሉን ብዙሕ ግዜ ብሽፋን እዩ ዝግበር እዚ ግን ብዙሕ ሓዳራት እዩ ድማ ብሰንኪ እዚ ዝዓኑ ዝበልኩም ክትብሉ ትኽእሉ ኢኹም number 4 what about the topic of children ህፃናት ቆልዑ ክፋል ናይ ሓዳርን ናይ ፍቅርን ኣገዳሲ ዛዕባ እንተሎ ቆልዑ ስለዚ ቆልዓ ህያብ ናይ ኣምላኽ እዩ ኣብ ሓዳር ድማ ብፍላይ ከም ባህልና ድማ ተደላይ ነገርን ክህሉ ዘለዎን እዩ ዝበዝሐ ሰብ ማለት እዩ እዚ ግን ኣብ ምዕቡል ዓለም ዝነብር ሰብ ወላ ካብ ኤርትራ ይምፃእ ኣተሓሳስቡ ብዛዕባ ቆልዓ እውን ፍሉይነት ክህልዎ ይኽእል እዩ ስለዚ ኮፍ ኢልካ ብግልፂ ክትዛረበሉን ክትረዳዳሉን ዘለካ ዛዕባ እውን እዩ ንኣብነት ገለ ካብቲ ዲስከስ ክንገብረሉ ዘለና ርእሳት are you having kids ቆልዑ ክትወልድ ትደሊ ዲኻ ምክንያቱ ከም ሓሳብ ከምቲ ናብ ኤርትራ ዘለዎ ኩሉ ሰብ ይደሊና ኩሉ ይኮነን ክንደይ ኣሎ ኣብዚ ግዜ እዚ ቆልዓ ክወልድ ዘይደሊ ብፍላይ ኣብ ምዕቡል ዓለም ዘሎ ማለት እዩ ስለዚ ብግልፂ ክትዛረበሉ ኣለካ እውን ድሕሪ ኮይኑ መልሲ ኣብ ዝበዝሐ ግዜ መኣስ እውን ክትዛረበሉ ኣለካ መኣስ ኢኻ ድሕሪ ክንደይ ዓመት ኣብ ርክብካ ኢኻ ክትወልድ ትደሊ ከምኡ ድማ እንታይ ዓይነት ዲስካሽን ክትገብር ኣለካ እቲ ዝወሃብ ምክንያታት ከብክልትዩ ወገን ኣይወልድን እየ ጥራይ ድዩ ወላ ምክንያት ከለዎ ድሕሪ ክንዛ ዓመት ክወልድ እየ ምክንያቱ እዝን ክገብር ስለ ዘሊ ድዩ ክኸውን ዘሎ ወይስ ጠቕላላ ስለዚ እውን ምዝራብ የድሊ እንታይ ዓይነት ቅድመ ኩነታት የድልዩ ቅድሚ ውላድ እሱ እውን ምዝራብ የድልዮ ክንደይ ቆልዑ ኢኻ ክትወልድ ትደሊ እዚ እውን ምዝራብ የድልዮ ስኢልካ ኣብ ዕድል ክትገድፎ የብልካ ብዙሕ ነገር ኣብ ሓዳር ምሳተና ክንፈትሖ ኢና እንድሕር ኢልካ ብሰንኪ እዚ እውን ዝፈላለ ሰብ ውሕድ ኣይኮነን ፆታዊ እውን ኣወዳት ጥራይ ዲኻ ኣዋልድ ጥራይ ኢኻ ክትወልድ ምክንያቱ ኣብዚ ሕጂ ዋላ ኣዋልድ ጥራይ ብምውላዶም ዘይዕጉባት ሰብ ሓዳር ኣለዉ ጓል ብዘይምውላዶም ዘይዕጉባት ሰብ ሓዳር እውን ኣለዉ ስለዚ እዚ እውን መጀመርያ ክትዛረበሉ ክትክእል ኣለካ እታ ከምኡ ድማ ጋብ ኣከ ክንደይ ኢኻ ክትወልድ ትደሊ ኣብ ዓመት ዲኻ ክትወልድ ትደሊ ክልተ ዓመት ዲኻ ብሓደ ዲኻ ክትወልድ ትደሊ እዚ እውን ክትዘራረበሉ ክትክእል ኣለካ ክልቴኻ ክትረዳዳሉ ክትክእል ኣለካ ካልእ ኣገዳሲ ዛዕባ ክትዛረበሉን ክትዛተየሉን ዘለካ ድማ ብዙሕ ግዜ ኣብ ሓዳር ዘይንዛረበሉ መጀመርያ ውላድ ተዘየጋጥመካ እንታይ ኢኻ ክትገብር ሓደ ካብ ክልቲኦም ምዃና እንድሕር ኮይንኩም ወይ ከዓ ኣምላኽ ውላድ ተዘይሂቡካስ እንታይ ኢኻ ክትገብር ስለዚ እዚ እውን ክሕሰበሉ ክኽእል ኣለዎ ካልእ ውላድ ተዘይብልካ ወይ ከዓ ወዲ ወይ ጓል እናደለኻ እንተዘይረኺብካ እንታይ ኢኻ ክትገብር ናብ ካልእ ዲኻ ክትከይድ እንታይ እዩ ክግበር ስለዚ ኩሉ እዚ ኮንዲሽንስ ብግልፂ ክትዘራረበሉን መፍትሒ ከተናድየሉን ኣለካ ካልኦት ዛዕባታት እውን ክትውስኽሉ ትኽእሉ ተወሳኺ ርእስታት ዲስካስ ክግበረሎም ዘለዎ ኣብ ቅድሚ ሓዳር ወይ ከዓ ነዚኦም መልሲ ከይረኸብካ ኣብ ሓዳር ክትኣቱ ዘይብልካ ድማ ከዓ where and how are you going to raise your kids let's say ውላድ ክትወልድ ተሰማሚዕካ ኣለኻ ኦኬ ፅቡቅ ተወሳኺ ሕቶ እንታይ ኣለካ ኣበይ ኮንካ ከመይ ጌርካ ደቅኻ ክትዕቢ ኢኻ እዚ ክልቲኦም መፃምድቲ ክዛረብሉ ዘለዎም እዩ ብዙሕ ግዜ ከይተዘረብካ ዘጋጥም ነገራት ካልእ ጠንቂ ስለ ዘሎ ፅቡቅ ጌረ እውን ተመክሮ ስለ ዘለና እዩ ዛርእስቲ so ክልተ are you both going to work ክልቲኦም መፃምድቲ ድዮም ክሰርሑ እንተኮይኖም ከመይ ጌሮም እዮም ክሰርሑ ሓደ ካብኣቶም ዘይሰርሕ እንተኮይኑ መን እዩ ክኸውን ንሱ
ስለዚህ መንዩ ነቶም ቆልዑ ክዕቢ መንዩ ከሰርሑ ይከኣቱ ድሕሪኡ ድማ ብሓደ ደሞዝ ክትነብር ትኽእል ዲኻ ወይ ድማ እቲ ዘሎ ፀገማት ክትፍድሆ ክሳብ ክንደይ ድልውነት ኣለካ እዚ እውን ክሕሰበሉን ክዝረበሉን ዘለዎ ርእሲ እዩ ሓምሻይ ፋይናንስ and family ፋይናንስ ቁጠባኻን ከምኡ ድማ ስድራ ቤትን ስለዚ ኣብ ጉዳይ ናይ ስድራ ክንብል ከለና ሓዳርን መርዓን ክንብል ከለና ስድራን ስድራኻን እውን ዓብ ቦታ ኣለዎም ብፍላይ ሕብረተሰብና ስለዚ ቁጠባ ሓደ ኣገዳሲ ኣርእስቲ እዩ ክልቲኦም ወገናት እውን ፅቡቅ ገይሮም ክዛረብሉን ክረዳድኡሉን ዘለዎም እዮም እንታይ ክእትው እዮም ብኸመይ ከመሓድርዎ እዮም ክትረዳድኣሉ ዘለካ እዩ ነዚ ክሳብ ዘይገበርካ ንሓዳር ድልዋ ኣይኮንካን ኣለኻ ድሕሪኡ ስድራ ቤትካን ስድራ ቤታን እንታይ እዮም ክኾኑ ብኸመይ ኢኹም ክትሕግዝዎ ከምኡ ድማ መን እዩ ኣብቲ ናይ ሓገዝ ኣንኬል ክኣቱ እውን ምዝታይ የድልዮ ስድራ ቤት ክበሃል ከሎ ስድራኻን ክበሃል ከሎ መን እዩ ኣብኡ ዘሎ ኩሎም እቶም ኣሕዋት ድዮም ክሕገዙ እንታይ ኻ ክትሕግዝ ካብ ክልቲኡ ወገን ክንደይ ኻ ክትሕግዝ እዚ ብግልፂ ክትዛረበሉ ኣለካ ወይ ድማ ኻ ንጹር ዝኾነ ኻ ሓደክ ናቱ ክገብር ኢኻ ክትብል ትኽእል ኢኻ ስለዚ ነዚ ከይተረዳዳእካ ነዚ ሸፋፊንካ ኣብ ሓዳር ተኣቲኻ ሕጉስ ሓዳር ክትገብር ኣይትኽእልን ኢኻ ምክንያቱ እዚኦም ኣርእስቲ እዚኣቶም ብቐሊሉ ሓዳር ከብርሱን ከፍርሱን ዝኽእሉ ቃላት እዮም ስለዚ መን እንታይ ክሕግዝ እዩ ግድን ክትሕግዞ ትኽእል ስድራ ዘድልየካ ናትካ ሓገዝ ዘድልዮ እንተሎ ንስኻ ይኹን ንስኺ ነቲ ሓዳር ይስማሓልካ መጀመርያ ሽግራት ከፍታሕ መጀመርያ ሽግራት ክፍትሒ ምክንያቱ እዚ ሽግር ሒዝካ ኣብ ሓዳራት ኢኻ ነቲ ሓዳር ኢኻ ክተፍርሶ እምበር ክትወፅኦ ኣይትኽእልን ኢኻ 10,000 20,000 30,000 ሰብ እናሓገዝካ ሓዳርና እውን ሕጉስ ክኸውን እዩ ዝብል ኣይከኣልን ይብል ኣለኹን ኣብ ዝበዝሐ ነጥቢ ግን ከቢድ እዩ ብፍላይ ሰሪሕካ ተምፅኦ ተኮይንካ ከቢድ ምዃኑ ክርዳኣና ክኽእል ኣለዎ ስለዚ መጀመርያ ስድራ ቤት ዓይኖት እዮም እቶም ንሕግዞም ክንብል ከለና ቀዳማይ ብኣይ ወገን ኩሉ ግዜ ስድራኣን ስድራኻን እዚኦም ክፋልናትካ ክትገብሮም ኣለካ እዚኣቶም ክሕገዙሎም ወለዲ ኩሉ ግዜ ካባናዮም ዝፅበዩ ንሕና ክንሕግዞም ኣለና እቶም ካልኦት ኣሕዋት ድማ መጠን ክንገብረሉ ኣለና እንታይ ክንሕግዝ ንኽእል እንታይ ተዓቕምናትና ቀዳምነት ናይቲ ሓዳር ኩሉ ግዜ ስድራኻ ክሳብ ዘይኮነ እዚ ኣነ ዝምስርቶ ሓዳር እያ ቀዳምነት ናተይ ኣብ ትብለሉ ክሳብ ዘይበፅሓካ ወይ ክሳብ ዘይበፅሓኪ ንሓዳር ድልውቲ ኣይኮንክን ስድራኽን ስድርኡን እንድሕር ኮይኖም ቀዳምነት ዘለው ከምኡ ኢልካ ፅናሕ ብጣዕሚ ፅቡቅ ድማ እዩ መጀመርያ ሽግራትካ ውልቃዊ ሽግራትካ ናይ ስድራኻን ፍትሒ ንስኸውን ድሕሪኡ ንሓዳርን ንመርዓን ግዜ ክህልወኩም እዩ እዚኣ ድማ እታ ዝበለፀት ኣብ ምክሪ ኮይና ትስማዓና እዩ ቁጥሪ 6 you are in an abusive relationship ኣብቲ ዘለኻዮ ሓዳር ወይ ኣብቲ ዘለኽዮ ሓዳር ጎነፅን ወፅዓን ዓመፅን ዘለዎን ምስ ዝኸውን ስለዚ ዓመፅ ዘለዎ ፍቅሪ ንዓመፅ ክስዕሮ ኣይክእልን እዩ ብዙሕ ግዜ ወይ ከዓ ንዓመፅቲ ብመርዓ ክትድብሶ ምፍታን ከቢድ እዩ ዝንኣብነት ትወዲ ነታ ጓል ዝዕምፃ እንድሕር ኮይኑ ዝሃርማን ብኣካላዊ ይኹን ብስምዒታዊ ዓመፅ ኣብ ልዕልያ ዝፍፅም እንድሕር ኮይኑ ንዕኡ ንምሽፋን ድማ ከምታ ቁጥሪ 2 ናብ ገለ ዝበልናዮ ብመርዓ ገይሩ ክድብሶ ዝፍት እንተኮይኑ ጥንቃቐ የድልዮ ምክንያቱ ምስ ተመርዓዊ እውን ዝገድፎ ስለዘይኮነ እንታይ ይብለና ኣሎ the sad truth or the only way out of an abusive relationship is to get out of it ስለዚ ዓመፅ ዘለዎ ሓዳር ወይ ፍቅሪ ብመርዓ ኣይኮነን ዝፍወስ ብምፍልላይ ዝፍወስ ይብሉና ኣሎ ኪላታት ብዙሕ ግዜ ኣብ ፍቅሪ ከሎ ዝዕምፅ ዘሎ ወዲ ኣብ ሓዳር ከሎ እውን ክገድፎ ኣይክእልን እዩ ዝዕምፅ ሰብ ኩሉ ግዜ ዓመፅ ክቕፅል እዩ እታ እንኮ ካብ ዓመፅ ክወፅላ ዝኽእሉ ይብሉ ንግዚኡ ወላ በቲኽካ እንተተኣላለኻ ሓደ ሰብ ንዝፈትዎ ሰብ ብባህሩ ናቱ እንተኸሲርዎ ንክእረም ዝበለፀ ዕድል ኣለዎ ኣብኡ ከሎ እንድሕር ኮይኑ ግን ክቐፅሎ ዘሎ ተኽእሎ ዝዓበየ እዩ ይብለና so if you can ከምኡ ድማ ካብቲ ዘለኽዮ ሓዳር ይኹን ካብቲ ዘለኻዮ ሓዳር ንክትወፅእ ዓቕሚ ዘይብልካ ወይ ዘይትኽእል ግዴታ ንስኻ ክትወፅኣሉ ዘይትኽእል መስገደል እንተለካ ኮይኑ ወይ እንተለኩ ኮይኑ ሓገዝ ምሕታት ኣገዳሲ እዩ ብሓዳር ጌርካ ክትፍውሶ ምፍታን ጌጋ እዩ ንሓዳር እውን ኣብ ከምዚ ኩነታት ከለኻ ድልዋ ኣይኮንካን ስለዚ ዳግመ ግምት ክትገብሩሉ የተሓሳስብ ማለት እዩ ናይ መወዳእታ you hide a big secret ከምኡ ድማ ኣብ ሓዳር ክትኣቱ ቅሩብ ከምዘይኮንካ ወይ ድማ ቅድሚ ሓዳር ምእታውካ ክትፈልጦ ዘለካ ሓደ ዓቢ ምስጢር ሓቢእካ ናብ ሓዳር ወይ ናብ መርዓ ክትኣቱ ጌጋ እዩ ስለምንታይ ክንርኢና ሓደ ዓቢ ምስጢር ነቲ ምሳኻ ንጉዕዞ ክቕፅል ተሓስቦ ዘለኻ ምስኡ ከተካፍሎን ክትነግሮን ዘይትደሊ እንተለኻ ናብ ሓዊኻ ታቱ ዘለኻ ምክንያቱ ቃል ኪዳን ኣሲርካ ምስጢር ወሪፍ እቲ ምስጢር ነቲ ሓዳር ከፍርሶ ዝኽእል ተኮይኑ ብፍላይ ንነዊሕ ዝቐፀለ ሓዳርን መርዓን ዝሓስብ ሰብ ወይ ተሓስብ ሰብ
بقلتي زلوا مستير مستسبتي وي مستعسب كزرارب كخلالو دحر مرعى زجدت أجمن قيمتان بقلن كفتر سلزخل انتينا نزارب زلنا بزي مجمريا حلوف أب قدم تمرعنا نيرنا انتخينا بقلت نزارب علينا مقنياتو بحق زفكرنا سبات كردونا ونسلو زغلو كمدما ولاد نتلنا كنجلس علينا قال كده انت حدار تقبر كلها كان عنا ونسلو زدليو كومون عدا زلنا سبت خوينا زخون زفصمنا يقبن وي عدا نتلنا ون كنحبر كنكلالنا مقنياتو زياتهم أبت حدار تقام كفتر خوليا أما كمون ما انتهي لنا له كمون ناي sexual orientation فلا بحبرة سبنا بزوح كي كون غليو صوتاوي زنباليتات ناتنا نجلس علينا كمون ناي حكمنا ناي تعنا زخونة كتكاس اللو أقداس زعبان تلنا كنحبر كنكل علينا مغنياتو اتكاب لبي ويتكاب لبي تفكر كاسب كردوخا زلوم تخلو زل عليو كي نجر كيام تخيت كاجن قبل عليها كيم كجبرو سلزخلو سلزي زين شوعات تنبتات أقدس تنبتاتين نحدار قربت لخديق يلخن نختفلتي لنفسنا نخنفتش نغالوت نخنفرد هيكون نزي نفسنا نخنفتش مو أب كما يكون تاتلنا ما آسينا ناوخن كيزا لنا كتحجزنا تغلي هزبل كواه أي هو فتيهم ما تكونوا تفتيهم ما دمان أب كالوت كتعموم زغلي زبالكم شركة قبروات غلو كموترنا هاتكم فيدباك نعاي يخون نخالوت كحجز لزغل أب كمين تكتبه كمين نابلكو نايلوم فيديو أب زود ديالهم أب كال فيديو أب حسير جزي خسار نرغب سسنايو